ሰላም ተኸታተልቲ ማኪ ሚድያ ንለማዓንቲ ሕፅር ዝበለትን ብጣዕሚ መምሃሪትን ብፍላይ ድማ ደቂ ኣንስትዮ ኩለን ክሰምዓኣ ትግባእ ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ክሳብ መወዳእታ ምሳና ፅንሑ። እዛ ታሪክ ኣወዳት እንተደኣ ሰሚዕኹምዋ ደቂ ኣንስትዮ መሓዙትኩም ናብአን ብምልኣኽ ሼር ብምግባር ነዛ ሓሳብ ንኸካፈለኣ ግበሩ። እስኪ ሕዚ ናፍቲ ዛንታ ክነብል ሰናይ ምክትታል። ክልተ መናእሰያት ኣዋልድ ፍርቂ ኣካለተን ጥራሕ ዝሽፍነን ክዳን ተኸዲነን ናብ ሓደ ኣኼባ ተዓደማ እሞ ኣብቲ ዕድመ ከዓ ተረከባ። እዚ ሓደ መራሒ ዝተዛረቦ ዘረባ እዩ። ብፅቡቕ ፍሽኽታ ተቐበለን፣ ኮፍ ንኽብላ ከዓ ጋበዘን። ካብኡ ነዘን ኣዋልድ ኣብ ህይወት ዘመነን ክርስዖኦ ዘይኽእላ መልእኽቲ ነገረን። ኣትኪሩ ናብ ኣንገጹ እንዳጠመተ ከም ዝበለን ናይ ደቂ ኣንስትዮ ፈጣሪ ዝፈጠሮ ብጣዕሚ ኣድላይ ነገር ኩሉ ብዝግባእን ዝተሸፈነን ከምኡ እውን ንኽትሪኦን ንኽትረኽቦን ብዙሕ ፃዕሪ ዝሓትት እዩ። ቀዳማይ ኣልማዛት ኣበዮም ዝርከቡ? ትሕቲ መሬት ድሕሪ ብዙሕ ዕምቀት ተሸፊኑን ተላጊቡን ይርከብ። ካልኣይ ካልኦት ማዕድናት ኣበይ ይርከቡ? ኣብ ትሕቲ ውቅያኖስ ድሕሪ ብዙሕ ዕምቀት ተሸፊኑ ብዝመልክዐ ሸል ተላጊቦም እዮም ዝርከቡ። ሳልሳይ ወርቅታት ኣበይ ይርከቡ? ትሕቲ ማዕድናት ብዓበይቲ ኣእማን ተሸፊኑ እዩ ዝርከብ። ንዕኦም ንምርካብ ግን ብጣዕሚ ንታሕትን ብዙሕ ርሕቐትን ኣደልዲልካ ብምፍሓርን ብምስራሕን ትደልዮም። ካብኡ ናብ ኣንገጹ ኣትኪሩ እንዳጠመተ ዘረብኡ ቀጸለ። ናታትክን ሰውነት ኣፍራሕን ፍሉይን እዩ። ናታትክን ሰውነት ካብ ኣልማዝን ወርቅን ካሊእን ዝበለጸ ዝኸበረን ማራኺ እዩ። ስለዚ ንስኽን ብዝግባእ ክትሽፍንኦ ይግባእ። ቀጸለ እዚ ክቡር ሃብትታትክን ልክዕ ከም ኣልማዝን ወርቅን ብዝግባእ እንተሸፊንክንኦ ብቐሊሉ ክርከብ ከም ዘይኽእል እንተጌርክን እሙናትን ኣድላይ ናይ ማዕድናት መውፅኢ መሳርሒ ዘለዎም ናይ ማዕድን ኣውፃእቲ ትካላት ንዓኽን ንምርካብ ንዘመናት ናይ ማዕድን ንምውፃእ ስርሖም ንምስራሕ ናባኽን ክራገፉ እዮም። መጀመርያ ምስ ናይ ሃገራት መንግስቲ ስድራ ቤትኩም ክራኸቡ እዮም። ፕሮፌሽናል ሕጋዊ ፊርማ ሕጋዊ መርዓ ክፈራረሙ እዮም። እንተዘይኮይኑ ግን እዚ ክቡርን ማራኽን ሃብቲ ብዝግባእ እንተዘይሸፊንክንኦ ወይ ከዓ እንተዘይሓሊኽንኦ ኩሉ ግዜ ኮንትሮባንዲ ብዘይሕጋውን ኣውፃእቲ ማዕድናት ናባኽን ክመፁን ማዕድንክን ብኮንትሮባንድ ብዘይሕጋዊ መንገዲ ንኸውፁ እንሆ ትማርኽኦም ብምቐጻል ብዘይ ፃዕርን ድኻምን ብቐሊሉ ክብርን ሃብትኽንን ይወስድዎ ማለት እዩ። ስለዚ ደቂ ኣንስትዮ ኣሕዋተይ በጃኽን ኣካላትክን ብዝግባእ ሸፍንኦ። ስለዚ እስከ ኩለኹም ኣንስትናን መሓዙትናን ኣሕዋትናን ደቅናን ኣካላተን ብዝግባእ ክዳን ክሽፍንኦን ክኸብራን እነምህራን። ምንባብ ሙሉእ ሰብ ይገብር። ካብ ገጻት ፌስቡክ ሰላም ተኸታተልቲ ማኪ ሚድያ ንሎማዓንቲ ሒዘልኩም ቀሪበ ዝነበርኩ ዛንታ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ብጣዕሚ መሲጥኩምን ከም ዝሰማዕኹሞ ተስፋ ይገብር። ነዚ ቻናል ሓደሽቲ እንድሕር ዳሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ።
لايك شير كيترسعو يقنيلنا بقصالي بخالق سانتا كسام نرخب ساسنايو نخلاتنا